عزو السلام تنا تقبلوا فنونا مكتتال تركبوا زي خبركم تعذبتنا خيمة يتوعلوا نلوم سوني عسران كلتن ميازيان فرق معلتن فرنسا لو هاجراون زينات حيزنا لكم قريبنا لنا زينا زغربوا لكم خالد محمد برهان نمكتتالكم بخبرنا عدمكم بغندار استاد زينا خفلم بعترو غاز بالسعب حدقاتات المكلخال تتكمتي عتوب تنقع خبرتو كزوفرو صاوعيد قريبو أمحدرا سنداتن مزاقبتن زاتوكور سمينار نابلات حيل بحرتو هايبو إيرتراويت أتلت نازريت وولدو تمالي أبستخاد ماراثون فيينا قداميت وطيا أبكتشان عسران سلسل برجع علم نتصلات مكل خالد وصباجت بأسات شوعات الميتوالت وسيقو تشاينان بابوا نيوغينن أما معبال قطابازو تقرس من معاد كتمان بريطانيا كابغانا تزميتو أبيات مذكرة نزل حق رسالات كتمول سوء وسينا زرزر زينا أبشحن شعاتم يتنتيسعنا 4 مسرته تكال إيريسوك بعترو غاز السعب حدقاتات نمكلخال تتكمتي عتوب تنقاغ كزوترو تصاوعي تغريبون وكيل إيرينا نازريت بين بملكع تسبسم زدالو تتحستو غير مسكال غرز جيهر كأرويو بعترو غاز السعب حدقاتات نمكلخال تتكمتي عتوب تنقاغن مكتتالن كقبرو أكاد سرح تكال إيريسوك إنجينير تخله هنسا صويعو أب عثرو غاز زقات صقمات معراي حلافنتنا يتكال تراي مخان استقص انجينير تخله زخونه تلقالي بتتكال نزفر عثرو غاز كلحم حبر خلكن بالبولا كقيرن كل كم زخونه ارديو ابز سلندر زي زخونه عينت بلشت مزقاتم حلافنت نوصلو انا مالت سلازي بزا قاطعم دما زخونه تتقمط تقلقالاي ناي سلندر أبز سلندر زي كلهم حبر خلاكي فالف خير ويقدخون نجار كجبر مسل يبلون زي نايت التكال سرح سلزخونه كابزتات كقطب كم زلون حبر مالت هذا عثرو أب نفسه كف 10 عامات بقعتو كفتش نابتي تكال كمص كم زقبات قيس مدما ها حلفو زرقنا منفاسن كالن صقمات اتعثرو بقعتو كفتش ززخ اخر ملكت مخانو بمغلاز بول قسب يكون بتكال درجه نابتي تكال مزمص نفس صقم نمستخال سقومت كم زوسد غليصو اب نفسه كف 10 عامات سلندر تعكبو بقعتو نتي قدمي حجي كجمر كله نقبرو زنبرنا بقعت نعو يتصارو دليو سلازي زخونه سلندر كم تقبو اب 10 عامات تيست كبرو ترغاغصالو ابز حجي وان حد اتروتات ينفسالو از دما غزيو سلاز حلفي تعكبو تفالفو قال مليو خيرن تزنفس دما تشو كبر بوغنا تكالنا نازل 5 عين زنفس زلو سلندرات بقول كسب يكون بمنجستاو درجة ويد ما بعدد تشو درجة ماشيو أبزي كأري يكالي مالتي اتتكال عثرو أبز شط الأوان مسمخ ذنيو كم شطو اتقدم يتنقنا منفاسن مبلشاون دما درونان كال بعداو نغراتن كخون زله تخلو لعلم مخانو بمغنزاب عماويل نتي خابزي نمكل خال تبايلو استسرح مخدني بغبو كتقملو ازخاخيرو نسلندر نسبك شطلو خلنا مخدن غيرنا يبدانا اذا مخدن زي كابزخونه يكون دورناتات كابزخونه يكون دورناتات كيعطو مكلا خليو اذا تفعل فيه أبز مخدن عنده إذا مخدن زي إندحر زي تخدينه سلندر إندحر كمز تحقيقه جزاء خن كسر كلنا كشلات عشون قبل كلنا أبز تات دورنا يعطو إذا دورنا زي عتن تأكيبا تفالف وإذا ما تسلندر تي ريجولاتر نزي كن كفتون كن عطون كلنا إذا أبز زلا وشت بين دلا وشتن تتعطون توسط سلسلة دورات إذا أبز تأكيبا زلوا دورنا نوشت يعطو
نوشتي عطامو أبت زلوا سارفيس وين ما أبت زلوا لا أبلعلو أو يأكب نوح مستعكبة أما تشرشها بحدا قولني رس حتى أكيبه بتحدا قولني دما زي بقولوا خيرو يجي نفس يجمر مالتي سلزي نفسه كفلت أزلوا إتا مخدن تواهبات توزلا تخونا سبع حجي إتا مخدن يلان ولا نداجز مخدن يبلون إتا خونا إتا مخدن جدًا كتلوا مخنياتو نعو مدحنو يا إنجنر تخلص عيبو كابتي تكال وصاز عدق زي وحس ريغولاتورون تنك منفاسن نسس صعوبة حدقان كخون سلازخيل تتقمتي وحس ريغولاتور كابتي تكال كعدقو مستطقمو بقدام نتكتفو وزلوم دما نتا عثر غازنبر نتمرجا كخون كم زي قبا اغنزيبو ندحر نفس على خوينو مجمع ياخد كبرو زقبا كان غير ندحر على خوينو بريغولاتور غير كام عصاوي بريغولاتور مصاو طرح زي كونه إذا ريغولاتور مستبقو مستزلو مدجا كلا قب كخنالو بخلطيو نجار كعصو منتان بزي تعصيلو بتد ما تعصيلو سلازم موصي يبلون هذا غزي بزي طرح عصم زغدفولو إذا ريغولاتور زي ارغيت انت خوينو كابزي دكانات قال سيد كاز عدغو ندير خوينو ليك غبري ليك اندا غبره كدينا يخولنا تودي ان زبلو سباتالو كدينا هنا يودا مخنياتو ازي نرسو اريغو غزيو حليف الخون سلازخيل نازي تدي مستمدجا تدي لاغب كايو اسو كنفسال كاخير كل تطقامي دغص انيحو كشناتيو كربيت قدم مشرطاتو شتا غاز كيهلو كرغاغصن مساخوتن معصن كفيتو نفاس كمزاتو خغبرن كمون ابوان صلمات تقداديمو لچ كايولع انجينير تخله تلابيو غاز እንዳነ ፈሶኸሎ ኣብ ክሽነ ፍጣት ተኸሎ አንድ እርዝ ጨኖ ካሎ ኮይኑ ጋዝ ጨኖ ካሎ መጀመሪያ ክትገብሮ ዝግባእካ መሳኹት ተኸፍታ ቢድካ መብራህታ ከማን ክትወለ ይብልክ መሳኹት ተኸፍታ ቢድካ ክትኣቱ ዝግባእካ ድሕሪኡ ትጋስካ ታያሎ ገልተብ ካልኣይ ነገር እቲ ጋዝ መብዛሕቱ ግዜ እቲ ዝፍጀር ሲሊንደር ተችሙ ዝተኮስታዩ ጋዝ እንዳነ ፈሶኸሎ ገዛ ሁሉ ይዕጾ عبز فرنيلو سختات اتغاز ابت زنفس زلو نتي ابت غاز زلو اكسجين انداتوكو اتغاز يملأ ابت غاز مالتي اذا غاز مسملأ نيشتي شنتيل لا يزديو نيشتي سبارك ندحب ترخيبو باعز حجي متصيل كاسابتي مبرحت ندحر وليخا بزي قلا باو يزبل أبشحن تسعة ميتين تسعة ربعة استمسرته تكال إيريسوك أبشحن تسعة ميتين تسعة حمشتن فرنو نعسس 3 كيلوغرام عثرو غاز كمون 3 مساخته زلو مدجا كفر كم جمره ابز حج وانغنا كلت عينت فرنو 4 عينت عثرو دويلكا اتقلقللو مدجا ناي غاز مغوغو بفحم سرح فرنيلون كالن اب مسرح ينطفالو أب جبوء محضر سندات مزاجبتن زتوكر سمينار بعسرة ميازيان أبالات حيل بحر إيرترات وهيبوم دايركتور مأكل مرمرن سندان هجدف ويزرو أزيب تولد أبستفلا صحفتات نزاجل جلو حلفتن حسيات سلطنتي أتعاقب سنداتن أب قدم أبزهبوتو سمينار نتاريخوي دحر بايتان كنتاتن سندا أب وان مجزاتي أبوان حرنتا وقالسن دحر ناتناتن بب مدرهو بأبنتاتا سنيا سفيح مبريه بام ويزرو أزيب توساخي نأقدس السندا أب مفتار تكالاو باهلن حبراوي زخرن كمون نأدلاينتن أتعاقبان سندات أبناينو ويحن حتير نتفتات تكالن مستيراونات تكالن كالنون قليزام حلقة ستاف حيل بحري كولونيل ملأك تخل ماريام دما كان دعلا مانايت سمينار نتي إز حيل بحري إيرترا أبا تحزا سندات بحفشا عقاب مستيراو سنداتن أتحزا استفلالي نورتن سنفتتاوي جنزابن مسراس كمزخنا بمتكاز مسما كل مرمرن سندان بمو هاد زمناوي ناي مسنادن معقابن ميلاتات نمسنا كمزخنا قليتهم أموداتات تساتفتي تماساسال سمينارات نسفح كفال حبرة السبك وهاب تلابيوم جنفر منيستر عيون محبرة ودهنة زوباقاش باركا أبارون تنغونيان أبموغاد هاسايل مدتات زتوكورة وعلاتات وديبو وكيل إيرينا يوناس تخلب ملكة عتساب صابه دالي والو أرسي ما أسمورم كتورو بيا
ጨንፈር ሚኒስትር ዕዮን ማሕበራዊ ድሕነትን ዞባ ጋሽባርካ ጥዕናውን ስነ-ኣእምሮውን ሳዕቤናት ዘለዎም ሃሰይቲ ልምድታት ከም ክሽቦ ደቂ ኣንስትዮን መርዓ ትሕቲ ዕድመን ንምውጋድ ዝዓለመ ዋዕላታት ብ18-19 ሚያዝያ ኣብ ባሮንቱን ጎኘን ኣቃኒዖም ኣብቲ ምስ ሃማደአ ጨንፈር ሚኒስትር ጥዕና ጸለውቲ ኣካላት መንግስትን መራሕቲ ሃይማኖትን ብምትሕብባር ዝተወደበ ዋዕላ ብደረጃ ንዞባታት ዝቆማ ኮሚቴታት ኣብ ዝዓመምኦ መደባት ኣብ ዝተኻየደ ዘተ እቶም ተርእዮታት መሊኦም ስለ ዘይተወገዱ እተን ኮሚቴታት ዝኽተልኦ ኣገባብ ኣወዳድባ ዝርግሐ ሜላታት ኣጎሳጉሳን ካልእን ምትዕርራይ ክግበረሉ መተሓሳሰብ ቀሪቦም ግዚያዊ ሓላፊ ናይቲ ጨንፈር ኣቶ ተስፋ ገብርኤል ገብረስላሴ እቲ በቐንዱ ኣብ ምውጋድ ክሽቦ ደቂ ኣንስትዮን መርዓ ትሕቲ ዕድመን ኣተኪሩ ዝሰላሰል ዘሎ ስራሕ ካብ ዞባ ክሳብ ምምሕዳራት ከባቢ ዝወርድ ኣወዳድባ ኮሚቴታት ከም ዘለዎ ብምሕባር ሓሓሊፎም ዘጋጥሙ ዘለዉ ተግባራት ብምምሕዳራት ከባቢ ተለልዮም ኣራሚ ስጉምቲ ክውሰደሎም ከም ዘድሊ ኣረዲዮም ኣብቲ ኣጋጣሚ ክሽቦ ደቂ ኣንስትዮ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ብመንጽር ገበናውን ሲቪላውን ሕጊ ከመይ ከም ዝተሓዙን ሕጋዊ ተሓታትነቶምን ከምውን ጥዕናዊ ሳዕቤናቶም ዝምልከት መብርሂ ተዋሂቦም ኣማሓዳሪ ዞባ ጋሽባርካ ኣምባሳደር መሐሙድ ዓሊ ሕሩይን ጸሓፊ ህግደፍ ኣብቱ ዞባ ኣምባሳደር መሐሙድ ዓሊ ጃብራን ኣመዛዝም ናይቲ ዋዕላታት ኣብ ዘስምዕዎ ቃል እቶም ሃሰይቲ ልምድታት መሊኦም ንኸውገዱ ጎስጓሳዊ ንጥፈታት ንበይኑ ኣኻል ስለ ዘይኮነ ምምሕዳራት ከባብን ዓበይቲ ዓድን ኣብ ምልላይ ናይቶም ፈጸምቲ ዓበ ግደ ስለ ዘለዎም ኣበርክቶም ክሕይሉ ኣዘኻኺሮም ተሳተፍቲ ድማ ጎስጓሳዊ ንጥፈታት ክቕጽል ኣወዳድባ ኮሚቴታት ክሳብ ዓድታት ክወርድን ዕቱብ ቁጽጽር ክግበርን ምውህሃድ ኮሚቴታት ምስ ካልኦት መሓውራት መንግስትን ማሕበራትን መራሕቲ ሃይማኖትን ክሕይል ከምውን ንፈጸምቲ ዝብየን መቕጻዕቲ ቅልጡፍን ኣራምን ክኸውን ዝብል ርእይቶታት ኣቕሪቦም ኣብ ዓንደላይ ንዞባ ሓጋዝ ኣብ ኣስታት 40 ሄክታር ዝተኻየደ ዕቃበ ጥንታዊ መበቆላዊ ኣግራብ ኣብ ጽቡቕ ውፅኢት ተረኺቦም ነበርቲ ኣብ ዝሃቦ ርእይቶ ሳላ ዝተገብረ ኣብ ንቕሓት ዝተመርኮሰ ሓለዋን ዕቃበን እቲ ሓደጋ ብርሰት አንጸላልዎ ዝነበረ ሃብቲ ገረብ ሰሲኑ ሰፈር ዝተፈላለዩ እንስሳታት ገዳም ኮይኑ ከም ዘሎ ገሊጾም ኣብ ሓለዋ ኣግራብ ዝተዋፈረ ኣቶ ወራካ ዕቑባ ስላሴ ኣብ ዝሃቦ ሓበሬታ ጎኒ ጎንቲ ናይ ምዕቃብ ንጥፈታት ኣግራብ ኣብ ልዕሊ ዘብረሱ ዘይሓላፍነታውያን ውልቀ ሰባት ዝውሰድ ቅልጡፍ ስጉምቱን ዓብዪ ሓገዝ ይገብር ከም ዘሎ ኣብሪሁም ኣምሓዳር ምምሕዳር ከባቢ ኣሸራ ኣቶ ሓሰን ያሲን ብወገኑ ዓንደላይ ኣብቲ ምምሕዳር ከባቢ ኣብ ዕቃበ ኣግራብን ሓድሽ ኣትክልቲ ኣብ ምስሳንን ኣብነታዊት ዓዲ ምዃና ኣረዲኦም ኣብ ምምሕዳር ከባቢ ኣሸራ እትርከብ ዓንደላይ 40 ስድራ ቤታት ዝሓቆፈት ኮይና ኣብ ንኡዞባ ሓጋዝ ኣብ ተጠቃምነት ኮም ዝመርሑ ሓበራዊ ከባቢያዊ ጽሬቱን በኣብነት ጥቀስያ ኣብ ንዞባ ሓጋዝ غريتا ኣብ ንዞባ ኣቁርደት ብ18 ሚያዝያ ኣብ ሰዓታት ድሕሪ ቀትሪ ዝተኸስተ ሓደጋ ባርዕ ሓዊ ኣብ ሃብቲ ገረብን ጀራዲንን ጉድኣት ኣውሪዱ በቲ 10 ኪሎ ሜትር ንሸነኽ ምብራቕ ካብ ከተማ ኣቁርደት ኣብ ዝርከብ ወሰናስን ሩባ ባርካ ዘጋጠመ ባርዕ ኣብ ንብረት ጀራዲን ልዕሊ 700,000 ናቕፋ ዝግመት ዕንወት ከም ዘወረደን 14 ጥሪት ከም ዝሞታን ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ በርሀ ሃብቶም ሓቢሮም ኣብ መደበር ፖሊስ ንዞባ ኣቁርደት ሓላፍ መርመራ ገበን ኣቶ ገብረ መስቀል ዕቑባይ ጠንቅቲ ባርዕ ኣብ ምጽራይ ከም ዝርከብ ብምጥቃስ ጓሶትን ሓረስቶትን ንመነባብሮኦም ኢሎም ወይ እውን ቆጥቋጥ ንምእላይ ዝኣጉድዎ ክኸውን ከም ዝኽእል ኣሚቶም ብተመሳሳሊ ኣብ ምምሕዳር ከባቢ ገርሰት ብ16 ሚያዝያ ከባቢ ሰዓት 3 ድሕሪ ቀትሪ ዘጋጠመ ባርዕ ኣብ ሰብን ንብረትን ጉድኣት ከም ዘወረደ ተገሊጹ በቲ ሓደጋ ወዲ 3 ዓመት ኣቦ ክመውት እንከሎ 4 ኣባይቲ ምስ ሙሉእ ንብረቱ ከም ዝተቓጸለን 4 ኣጣል ከም ዝሞታን ወኪል ኤሪና ሓቢሩ እዚ ከምዚ ኢሉ እንከሎ ኣብ መብዛሕትአን ምምሕዳራት ከባቢ ንዞባ ጎልጅ ሓደጋታት ባርዕን ሳዕቤናቱን ንምክልኻል ሓረስቶትን ጓሶትን ጥንቃቐ ከዘውትሩ መዘኻኸሪ ቀሪቡ ሃገራዊ ክብረ ወሰን ማራቶን ሒዛ ዘላ ኤርትራዊት ኣትሌት ናዝሬት ወልዱ ትማሊ ሰንበት 21 ሚያዝያ ኣብ ዝተኻየደ መበል 41 ማራቶን ቪየና ኦስትሪያ ቀዳመይቲ ብምውፃእ ድሙቕ ዓወታ መዝጊባ ኣትሌት ናዝሬት ንውድድራ ብ2 ሰዓት 24 ደቂቕን 8 ካሊትን ብምዛም ነታ ካልኣይቲ ዝወፀት ኬንያዊት ብ2 ደቂቕን 14 ካሊትን ፈሊያ ነዚ ኣገዳሲ ዓወት ኣመዝጊባ ጓል 34 ዓመት ኣትሌት ናዝሬት ወልዱ በዚ ዓወት እዚ ተሓጊዛ ተሳታፍነታ ኣብቲ ዝመጽ ወርሒ ሓምለ ኣብ ፓሪስ ፈረንሳ ዝቀናዕ ውድድራት ኦሎምፒክስ ኣውሒሳላ
ናዝሬት ቅድምቲ ውድድር ኣብ ዝሃበቶ ጋዜጣዊ መግለጺ ብመገዲ ማራቶን ቬና ተሳታፍነታ ኣብ ኦሎምፒክ ፓሪስ ንምርግጋጽ እኹል ምድላዋት ከም ዝገበረት ሓቢራ ነይራ እያ ናዝሬት ቀዲማ ዘመዝገበቶን ኣብ ናይ ደቂ ኣንስትዮ ሃገራዊ ክብረ ወሰን ኮይኑ ዘሎን ግዜ ኣብ 2022 ኣብ ዩጌኔ ሕቡራት መንግስታት ኣሜሪካ ዘመዝገበቶ 2 ሰዓት 20 ደቂቕን 29 ካልኢትን እዩ እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ዝተኻየደ ማራቶን ለንደን ዝተሳተፈ ኤርትራዊ ኣትሌት ሄኖክ ተስፋይ ሻድሻይ ታርታ ወፂኡ ዝኸበርኩም ተኸታተልትና ዝስዕብ ዜና ወፃኢ እዩ ምክትታልኩም ክትቅጽሉ ደቂምና ብኽብሪ ንዕድም ኣብ 2023 ንጽላት ምክልኻል ዝወፀ ባጀት ብዓለም ደረጃ ካብቲ ቅድሚኡ ዝነበረ ዓመት ብኣስታት 700 ከም ዝወሰኸ ጸብጻባት ሓቢሮም ኣብ ዝሓለፈ ዓመት ኣብቲ ጽላት 2.4 ትሪልዮን ዶላር ከም ዝሃለኸ ዝተቐሱቶም ጸብጻባት እትርእዮ ኣብ ኣሜሪካ ኤውሮፓ ኤስያን ማእከላዊ ምብራቕን ሕልፍ ካልእ ከባቢታት ከም ዝነሃረ ኣረዲኦም ኣሜሪካ ህዝባዊት ሪፓብሊክ ቻይና ሩስያ ህንድን ስዑድ ዓረብን ንምክልኻል ዝለዓለ ወጻኢ ዝገበረ ሃገራት ተባሂለን ብቕደም ተኸተል ተሰሪዐን ኣለዋ ኣሜሪካ 2023 ኣብቲ ጽላት 916 ቢልዮን ዶላር ወጻኢ ከም ዝገበረት ልዕሊ ፍርቁ ድማ ስግር ባሕሪ ንእተካይደ ወተሃደራዊ ምትእትታዋት ከም ዝወዓለ ይግለጽ ጠንቂ ምውሳኽ ወተሃደራዊ ባጀት ብዓለም ደረጃ ተኸሲቱ ዘሎ ጸጥታውን ወተሃደራውን ቅልውላዋት ምዃኑ ዝገለጡ ጸብጻባት ኩናት ዩክሬን ቀንዲ ምኽንያት ምዃኑ ይረድኡ ኣብ ዞባ ማእከላዊ ምብራቕ ተኸሲቱ ዘሎ ወተሃደራዊ ምትፍናን ነቲ ወጻኢታት ኣብ 2024 ወሲኹ መሊሱ ከብሎ ከም ዝኽእል ክኢላታት ይእምቱ ህዝባዊት ሪፓብሊክ ቻይናን ፓፓዋ ኒው ጊኒን ኣብ ምዕባል ቁጠባ ዘተኮረ ስምምዓት ከቲመን እቲ ስምምዕ ዝተበጽሐ ብ21 ሚያዝያ ኣብ ፓፓዋ ኒው ጊኒ ምብጻሕ ዝፈጸመ ሚኒስትር ጉዳያት ወጻኢ ቻይና ዋንግ ዩ ምስ ላዕለዎት ሰብ መዝታ ደሴታዊት ሃገር ኣብ ዘካየዶ ርክብ እዩ ክልቴን ሃገራት ቁጠባዊ ዝምድንአ ንምድንፋዕ ናጻ ንግዳዊ ውዕል ከተግብራ ምዃንን ኣፍሊጠን ኣለዋ ህዝባዊት ሪፓብሊክ ቻይናን ፓፓዋ ኒው ጊኒን ኣብ ምዕባል ወፍሪ ከምኡውን ትምህርትን ባህልን ስምምዓት ከም ዝኸተማውን ተገሊጹ ኣብቲ ርክብ ፓፓዋ ኒው ጊኒ ንፖሊሲ ሓንቲ ቻይና ዘለዋ ደገፍ ደጊማ ክትነጽር እንከላ ህዝባዊት ሪፓብሊክ ቻይና ከዓ ኣብ ምዕባል ቁጠባኣ ከም እትተሓጋገዛ ኣፍሊጣ ብሪጣንያ መበል 19 ክፍለ ዘመን ካብ ጋና ተዘሚቱ ኣብ ኣብያተ መዘክራ ንዝጸንሐ ቅርስታት ክትመልሶ ወሲና ኣብ መንጎ ክልቴን ሃገራት ብዝተበጽሐ ስምምዕ መሰረት ብሪጣንያ ኣብ ኣብያተ መዘክራ ካብ ዘሎ ቅርስታት ጋና ነቲ 32 ናብ መበቆል ዓዲ ክትመልሶ እያ ብሪጣንያ ኣብ ወርሒ ጥሪ 2024 እውን 17 ቅርስታት ናብ ጋና ከም ዝመለሰት ጸብጻባት የነጽሩ ነቲ ስጉምቲ ዘመጎሰ መንግስቲ ጋና ዝተረፈ ቅርስታት ንምምላስ ጻዕርታቱ ክሕም ዝሕይል ኣፍሊጡሎም ልዕሊ 230 ዝተፈላለየ ቅርስታት ጋና ቅድሚ 150 ዓመታት ብገዛእቲ ሓይልታት ተዘሚቱ ናብ ብሪጣንያ ከም ዝገዓዝዮም ጸብጻባት ዘረድኡ ሃገራት ኤውሮፓ ካብ ዘሞቶ ቅርስታት ኣህጉር ኣፍሪካ ዛጊት ናብ ዓዱ ዝተመልሰ 100 ጥራይ ምዃኑ ይፍለጥ ب21 ሚያዝያ ምብራቃዊ ሸነኽ ሶርያ ንዝርከብ ክልተ ወተሃደራዊ መደበራት ኣሜሪካ ዒላማ ዝገበረ ደብዳብ ሚሳይል ተኻይዱ በቲ ደብዳብ ኣብ ሰብ ይኹን ንብረት ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ ንወተሃደራዊ ህላዊ ኣሜሪካ ኣብ ሶርያ ዝቃወም ስጉምቲ ናሓይሊ ይመጽእ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ሓቢሮም ኢራቃዊ እስላማዊ ዕጡቕ ጉጅለ ሓላፍነት ናይቲ መጥቃዕቲ ከም ዝወሰደ ይፍለጥ ኣሜሪካ በቲ ብነዳዲ ሃብታም ዝኾነ ምብራቃዊ ክፋል ሶርያ ወተሃደራዊ ወፍሪ ተካይድ ከም ዘላ ዝጠቐሱ ጸብጻባት ኣንጻርቲ ወፍሪ ዝካየድ ተቃውሞ ብፍላይ ኣብ ዓመት እዚ ክብ ከም ዝበለ ይረድኡ ወተሃደራዊ ወፍሪ ኣሜሪካ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ጸገማት ምዃኑ ይግለጽ ታሕተዋይ ባይቶ ኣሜሪካ ማለት ኮንግረስ ንዩክሬን እስራኤልን ደሴት ታይዋንን ብጠቕላላ ናይ 95 ቢልዮን ዶላር ጸጥታዊ ደገፍ ክግበር ወሲኑ በቲ 311 ደገፍን 112 ተቃውሞን ካብ ኣባላት ባይቶ ዝረኸበ ውሳኔ መሰረት ኣስታት 61 ቢልዮን ዶላር ንዩክሬን ልዕሊ 26 ቢልዮን ዶላር ንእስራኤል 8 ቢልዮን ዶላር ድማ ንደሴት ታይዋንን ካልኦት ኣብ ኢንዶ ፓሲፊክ ዝርከባ መሻርክቲ ዝበሃላ ሃገራትን ክወሃብ እዩ ኣፈኛ መንግስቲ ሩስያ ኣብ ዝሃቦ መግለጺ ባይቶ ኣሜሪካ ዘሕለፎ ውሳኔ ንኣሜሪካውያን ኩባንያታት መፍረ ኣጽዋር ዘርብሕ በኣንጻሩ ድማ ንዩክሬን ናብ ዝያዳ ዕንወት ዘምርሕ ምዃኑ ብምግላጽ ኮኒንዎም
እዚ ብኮንግረስ ዝሓለፈ ውሳኔ ኣብ ዝመጽእ ሰሙን ብላዕለዋይ ባይቶታ ሃገር ማለት ሰኔት ተቐባልነት ክረክብን ፕሬዚደንት ጆ ባይደን ብኽታሙ ከረጋግጾን ትጽቢት ይግበር ኣብ ምዕራብ ብሩንዲ ንመዓልታት ብዝወቕዐ ብርቱዕ ዝናብ ጸዓት ዘመንጩ ዲጋ ብምፍራሱ ብዝተኸስተ ሓደጋታት ዕልቕልቕን ምህማም መሬትን ሰብኣውን ዋታውን ክሳራታት ወሪዱ ኣገልግሎት ዜና ሺንህዋ ንሰብ መዚ ሲቪላዊ ድሕነት ብሩንዲ ብምጥቃስ ኣብ ዝዘርግሖ ሓበሬታ በቲ ተፈጥሮኣዊ ሓደጋ ልዕሊ 500 ኣባይቲ ብምዕናው ኣሽሓት ሰባት ብዘይ መጽለሊ ከም ዝሰረፉ ኣማይት ሄክታር ልሙዕ ናይ ሕርሻ መሬት ድማ ከም ዝተደምሰሰ ኣነጺሩ በቲ ሓደጋ ሓያሎ ዳሃዮም ዝጠፉ ሰባት እውን ከም ዘለዉ ይቃላሓሎ ኣብ ካልኦት ከባቢታት ተመሳሳሊ ሓደጋ ከጋጥም ዘሎ ተኽእሎ ልዑል ምዃኑ ዝሓበረ መንግስቲ ብሩንዲ ህጹጽ ቅድመ ምድላዋት ክግበርን ኣብቲ ኣፋፊ ከባቢ ዘለዉ ክግዕዙን ትእዛዝ ኣመሓላሊፉሎም ክሊማዊ ነውፂ ዝጠንቁ ተፈጥራዊ ሓደጋታት ዘውርኽ ክሳራታት ዛይዱ ከም ዘሎ ክኢላታት ኣከባቢ ይሕብሩ ኣብ ብራዚል ኣብዚ ዓመት እዚ ብረስኒ ደንግ ማለት ዌልካም ተለኺፎም ናይ ዝሞቱ ሰባት ቁጽሪ ናብ ልዕሊ 1600 ክብ ብምባሉ ከቢድ ጥዕናዊ ስጋት ከም ዝተፈጥረ ጸብጻባት ጥዕና ሃገራ ነጺሮም መንግስቲ ብራዚል ነቲ ናህር መልከፍቲ ንምግታ ኣብ ሰፊሕ ክፋል ሃገር ብሓፈሻ ብኸቢድ ኣብ ዝተጸልወ ዞባ ኣማዞንያ ድማ ብፍላይ ወፍሪ ክታበትን ምንጻግ መድሃኒትን እንኳን ተበገሰ ናይ ዝተለኽፉ ሰባት ቁጽሪ ናብ ልዕሊ 3.5 ሚልዮን ክብ ብምባሉ ከቢድ ሻቑሎት ፈጢሩ ከም ዘሎ ይግለጽ ኣሎ ኣብ 2023 ኣስታት 1.6 ሚልዮን ሰባት ተለኺፎም ምንባሮም ዝዝክሩ እቶም ጸብጻባት ኣብዚ 4 ኣዋርሕ ናይ 2024 እቲ ኣሃዝ ብ35 ሚእታይቱ ከም ዝዛየደ ኣነጺሩ ሚኒስትር ጥዕና ብራዚል ኣብ ዘውፅኦ መግለጺ ዜጋታት ንምርባሕ ጣንጡ ምቹእ ዝኾነ ከባቢ ከወግዱ ከምኡውን ኣባይቶምን ከባቢኦምን ናይ ምንጻህ ስጉምቲ ክወስዱ ምጽውዑ ይዝከር እዚ ከምዚ ኢሉ እንከሎ ህብብቲ መስሕብ በጻሕቲ ዝኾነ ደሴት ባሊ ናይ ኢንዶኔዥያ ናህሪ መልከፍቲ ሬስኒ ደንግ ንምቁጽጻር በጻሕቲ ሃገር ናይ ምኽታብ ውጥን ኣውፅያ ትሰርሕ ከም ዘላ ኣፍሊጣ ንሎም ሶኒ 22 ሚያዝያ ንፍርቂ መዓልትን ፈራንስ ተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ብዕትሮ ጋዝ ዝስዕብ ሓደጋታት ንምክልኻል ተጠቀምቲ ዕቱብ ጥንቃቐ ከዘውትሩ ጻውዒት ቀሪቡ ኣብ ምሕደራ ሰነዳትን መዛግብትን ዘተኮረ ሰሚናር ንኣባላት ሓይሊ ባሕሪ ተዋሂቡ ኤርትራዊት ኣትሌት ናዝሬት ወልዱ ትማሊ ኣብ ዝተኻየደ ማራቶን ቪየና ቀዳመይት ወፂኣ ኣብ 2023 ብደረጃ ዓለም ንጽላት ምክልኻል ዝወፀ ባጀት ብኣስታት 7 ሚእታዊ ተወሲኹ ቻይናን ፓፑዋ ኒው ጊኒን ኣብ ምምዕባል ቁጠባ ዘተኮረ ስምምዓት ከቲመን ብሪጣንያ ካብ ጋና ተዘሚቱ ኣብ ኣብያተ መዘክራን ዝጸንሐ ቅርስታት ክትመልሶ ወሲና ንሕጂ ዝተዳለወ ዜና ብተፈጺሙ ድሓኑ ዓሉ